ሰላም ክቡራት ተኸታተልቲ ሓበን ቤትና ኤርትራ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹምን ሰላም ክትህሉ ብጣዕሚ ተስፋየ ከምቲ ልሙድ ሓበን ሓዊኹም እየ ምስኹም ዘለኹ። ናይ ሎሚ ዓርኪ ድማ ናይቲ ዝሓለፈ መቐፀልታ ቃላት ሓሳባት ብትግርኛ ማለት እዩ ክንመሃር ኢና። ሎሚ ዓርኪ ናይቲ ዝሓለፈ መቐፀልታ እዩ። ሰናይ ምክታል። ብሉድ ደም ማለት እዩ። ብሉድ ደም። Er kommt Blut aus der Wund. Er kommt Blut aus der Wund. Er kommt Blut aus der Wund. ደም ካብቲ ቁስሊ ይወፅእ ንበልና ማለት እዩ። ደም ካብቲ ቁስሊ ይወፅእ ንበልና ማለት እዩ። Er kommt Blut aus der Wund. Haut ቆርበት ማለት እዩ። Haut ቆርበት. Mein Haut ist verbrannt durch die Sonne. Mein Haut ist verbrannt durch die Sonne. እንታይ ብለና ኣሎ? ቆርበተይ ብፀሓይ ይነድድ ወይ ከዓ ይነዲዱ ንብለና ማለት እዩ። ናይ ቆርበተይ በዚ ናይ ፀሓይ ዋዒ ነዲዱ ንብላልና ማለት እዩ። Mein Haut ist verbrannt durch die Sonne. Fleisch ስጋ. Fleisch von Tieren dient vaak als voedsel. Fleisch von Tieren dient vaak als voedsel. ስጋ ናይ እንስሳታት መብዛሕትኡ ግዜ ከም ምግቢ ኮይኑ የገልግል ንብለና ማለት እዩ። Fleisch von Tieren dient vaak als voedsel. Spieren ጭዋዳታት ማለት እዩ። Spieren. Meine Spieren doen pijn van al dat traplopen. Meine Spieren doen pijn van al dat traplopen. እንታይ ብልና ኣሎ? ጭዋዳታተይ የቐንዝወኒ ኣሎ ብሰንኪ ናይቲ መደያይቦ ተጋዓዝክዎ ማለት እዩ። እዚ ካላስ ኣሎ ንዑ ብኡ ስለ ዝኸድካ ዝተጓዓዝካ ሕጂ እንታይ ገይሩ እቲ ጭዋዳትካ የቐንዞካ ኣሎ ወይ ከዓ ቐንዛ ገይሩልካ ማለት እዩ። Meine Spieren doen pijn van al dat traplopen. Spieren. Wetenschappelijk ስነ ፍልጠት ማለት እዩ። Wetenschappelijk. Zij verricht wetenschappelijk onderzoek. Zij verricht wetenschappelijk onderzoek. ስነ ፍልጠታዊ ምርምር እያ ትገብር ንብላልና ማለት እዩ። ንሳ ስነ ፍልጠታዊ ምርምር እያ ትገብር ንብላልና። Beweisen ምምስካር ማለት እዩ። Beweisen ምምስካር. De politie kan niet bewijzen dat hij het gedaan heeft. De politie kan niet bewijzen dat hij het gedaan heeft. እንታይ ብለና ኣሎ? እቶም ፖሊስ ከምኡ ከም ዝገበረ ከረጋግፁ ኣይከኣሉን ንብላልና ማለት እዩ። እቶም ፖሊስ ነቲ ገለ ነገር ዝገበረ ሰብ ከምዚ ገይሩ ኢሎም መረጋገፂ ወይ ከምፁ ኣይከኣሉን ማለት እዩ። መረጋገፂ ከምፁ ኣይከኣሉን ማለት እዩ። ስለዚ ምስክር ዝኾኖም ኣየቕርቡን ማለት እዩ። እንድሕር ዝኾነ ክኸስዎ ኮይኖም ዝኾነ ምስክር ዓይነት ወረቓቕቲ ዝኾነ ነገር ክረኽቡ ክእሉ ኣለዎም። ንስቶም ፖሊስ ግን ኣይረኸቡን። De politie kan niet bewijzen dat hij het gedaan heeft. Gezondheid. ጥዕና ማለት እዩ። Gezondheid ጥዕና. Mijn gezondheid is goed.
Ik ben nooit ziek. Mijn gezondheid is goed. Ik ben nooit ziek. እንዳብልናሎ ጥዕናይ ጽቡቕ እዩ ፈጺመ ኣይሓምምን እየ ወይ ከዓ ፈጺመ ሓይመ ኣይፈልጥን እየ ትብላ ኣለኻ ማለት እዩ ጥዕናይ ጽቡቕ እዩ ፈጺመ ኣይሓምምን እየ ንብላ ኣለና ማለት እዩ meine gezondheid is goed ik ben nooit ziek roken ምትካኽ ማለት እዩ ሽጋራ ወይ ከዓ ዝኾነ ማለት እዩ roken hij rookt sigaretten hij rookt sigaretten እንዳብልና ኣሎ ንሱ ሽጋራ የትክኽ ንብላ ኣለና ማለት እዩ ንሱ ሽጋራ የትክኽ ማለት እዩ ንብላ ኣለና ማለት እዩ wellicht ምናልባት wellicht heeft Jan een pen voor je wellicht heeft Jan een pen voor je እንዳብልና ኣሎ ምናልባት ያን ብርኢ ወይ ቢሮ ይህበካ ይኸውን ንብላ ኣለና ማለት እዩ ምናልባት ያንሲ ሓደ ብርዒ ንዓኻ ይህበካ ይኸውን ይብለና ኣሎ ማለት እዩ ወይ ከዓ ብለካ ኣሎ ማለት እዩ ምናልባት ያን ብርዒ ይህበካ ይኸውን ንብላ ኣለና ማለት እዩ wellicht heeft Jan een pen voor jou verband ምጥማር ማለት እዩ ምጥማር ወይ ከዓ ርክብ ማለት እዩ ምጥማር ማለት እዩ wat is het verband tussen huwelijk en geluk wat is het verband tussen huwelijk en geluk ኣብ መንጎ ሓዳርን ሓጎስን እንታይ ምትእሳር እዩ ዘሎ ማለት እዩ ፈርባን ምትእሳር ወይ ከዓ ምጥማር ማለት እዩ ኣብ መንጎ ሓዳርን ሓጎስን ወይ ኣብ መንጎ መርዓን ወይ ከዓ ሓጎስን ወይ ከዓ ሓዳርን እንታይ ምትእሳር እዩ ዘሎ ብለና ኣሎ ማለት እዩ what is het verband tussen huwelijk en geluk lengte ንውሓት ማለት እዩ ንውሓት de lengte van deze tafel is 2 meter de lengte van deze tafel is 2 meter እንዳብልና ኣሎ ንውሓት ናይዚ ሰደቓ ወይ ከዓ እዛ ታፍል እዚኣ ወይ ከዓ ሰደቓ ማለት እዩ እዚኣሲ 2 ሜትር እዩ ንብላ ኣለና ማለት እዩ ናይዛ ጠረጴዛ ወይ ከዓ ናይዛ ሰደቓ ንውሓታስ 2 ሜትር እዩ ንብላ ኣለና ማለት እዩ the length van deze tafel is 2 meter lid ኣባል ምዃን ማለት እዩ lid ኣባል ምዃን ik ben lid van een voetbalclub ik ben lid van een voetbalclub እንደብልና ኣሎ ኣባል ክለብ ናይ ኩዕሾ እግሪ እየ ንብላ ኣለና ማለት እዩ ኣነ ሓደ ኣባል ናይ ሓንቲ ክለብ ናይ ኩዕሾ እግሪ ክለብ እየ ንብላ ኣለና ማለት እዩ manen ሰብኡት mein Mann ist nicht thuis sei mevrouw Ilmaz ወይዘሮ ኢልማዝ ሰብኣየይ ኣብ ቤቱ የለን ኢላትኒ ንብላልና ማለት እዩ ወይዘሮ ኢልማዝ ሰብኣየይ ኣብ ቤቱ የለን ኢላትኒ ንብላልና mein Mann ist nicht thuis sei mevrouw Ilmaz Frauen ኣንስቲ in het onderwijs werken meer vrouwen dan mannen
in het onderwijs werken meer vrouwen dan mannen እንታይ ብልና ኣሎ ካብ ደቂ ተባዕትዮ ንላዕሊ ደቂ ኣንስትዮ ኣብ ትምህርቲ ይበዝሓ ወይ ኣብቲ ናይ ትምህርቲ እተን ኣንስቲ ወይ ደቂ ኣንስትዮ ይበዝሓ ካብ ደቂ ተባዕትዮ ንላዕሊ ማለት እዩ ኣብቲ ናይ ትምህርቲ ማለት እዩ ኦኬ እምበኣር ክቡራት ተኸታተልቲ ኣብዚ ቪድዮ ንሎማዓንቲ ኢሉ ዘቕረብክዎ ቪድዮ ኣብዚ ወዲእ ኣለኹ ማለት እዩ ናይ ዝሓለፈ መቐፀልታ እዩ ነይሩ እዚ መቐፀልታ ናይዚ እውን መፂኡ ማለት እዩ ቮርደን ቃላት ሓሳባት ከምኡውን ብትግርኛ ማለት እዩ ኣብ ዝመፅእ ቪድዮ ክንራኸብ ኢና እምበኣር ሰሰናዩ ቻው